ናብ ቤት እግዚኣብሔር ንኺድ ምስ በሉኒሲ ተሓጎስኩ ስለ ዝብል ቃል እግዚኣብሔር፣ ሓጎስ ኣብ ኣምላኽ እዩ ዘሎ። ከም ኩልና ክንፈልጦ ማለት እዩ። እግዚኣብሔር ይባረክ። ሎማዓልቲ ንምሃሮ ወይ ድማ ንሪኦ ቃል ኣምላኽ ሰናይነት ናይ እግዚኣብሔር ኢና ኢለ ሂበዮ ዘለኹ እቲ ኣርእስቲ፣ ናይ እግዚኣብሔር ሰናይነት። እግዚኣብሔር ይመስገን። ኣምላኽ ካብ መጀመርታ ጀሚሩ ሓሳቡ ንደቂ ሰብ ኣዝዩ ዓብን ክቡርን እዩ። እግዚኣብሔር ይመስገን። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ካብ መጀመርያ ጀሚሩ ካብ ዘፍጥረት እንተሪእናዮ እንታይ እንድሕር ኢልና ዓቢ እዩ። እግዚኣብሔር ይመስገን። ምኽሪ ኣምላኽ ንዘለኣለም እንታይ ኮይኑ እዩ ዝብለና ቃል ኣምላኽ? ጸኒዑ ይነብር ይብለና። እግዚኣብሔር ይመስገን። ነገራት ይቀየሩ ኣይቀየሩ፣ ነገራት ይለዋወጡ ኣይለዋወጡ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ እንታይ ይከውን እዩ? ኣይልወጥን እዩ። እግዚኣብሔር ይመስገን። ስለዚ እንታይ ይብለና ቃል ኣምላኽ ኣብ ዘፍጥረት መጀመርያ? ኩልና ከም ንፈልጦ ቃል ብመጀመርታ ነበረ እዩ ዝብለና። እግዚኣብሔር ይመስገን። ኣሜን። ብመጀመርታ እንታይ? ኣምላኽ ብመጀመርታ ሰማይን ምድርን ፈጠረ። ኣምላኽ ዘለኣለማዊ እዩ። ኣምላኽ ዘለኣለማዊ እዩ። ሓሳቡ ድማ ዘለኣለማዊ እዩ። ምኽሩ ድማ ዘለኣለማዊ እዩ። እቲ ምኽሪ ኣምላኽ ዘለኣለማውነት ድማ ንመን እዩ ተልኩምኒ? ነቶም ዝፈጠረና ንዓና ንደቂ ሰባት እዩ። እግዚኣብሔር ይመስገን። ምኽሪ ኣምላኽ ንዘለኣለም እንታይ ኮይኑ እዩ ዝብል ቃል ኣምላኽ? ጸኒዑ ይነብር። እግዚኣብሔር ይመስገን። ስለዚ ኣብቲ ናይ መጀመርያ ፍጥረት ክንሪኦ ከለና እግዚኣብሔር ሰማይን ምድርን ፈጠረ ይብለና። እግዚኣብሔር ይመስገን። ሰማይን ምድርን ፈጢሩ ግን እግዚኣብሔር እንታይ ኣይበለን? ስቕ ኣይበለን። እንታይ ደኣ እዩ ዝብለና እቲ ቃል ኣምላኽ? ኩልና ክንሪኦ ኢና። ናብ ምዕራፍ 1 ኢና ንኸይድ። ዘፍጥረት ምዕራፍ 1 ክንርኢ ኢና ማለት እዩ። ክብሪ ንኣምላኽ ይኹን። ብሽም የሱስ ክርስቶስ ከንብቦ። ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ ይብለና። እግዚኣብሔር ይመስገን። ኣሜን። ኣምላኽ ካብ መጀመርያ እንታይ እዩ ዝብለና ዘሎ? ዝነበረን ዘሎን ንዘለኣለም ዝነብር እዩ። እግዚኣብሔር ይመስገን። ምድሪ ድማ እንታይ ነበረት? ጥራያ ነበረት። ጥራያ ጥራሕ ከዓ ዘይኮነ ከዓ ጸልማትን ብርሃንን እንታይ ዝኾነ ዝተሓዋወሰ፣ ቅርጺ ዘይብላ፣ መልክዕ ዘይብላ ዝነበረት። መንፈስ ኣምላኽ ድማ ኣብ ላዕሊ እንታይ ይገብር ነበረ ብለና? ኣብ ልዕሊ ማያት ይዝንቢ ነበረ ይብለና ቃል እግዚኣብሔር። እግዚኣብሔር ይመስገን። ስለዚ እቲ ኣምላኽ ነታ መዓልቲ ምስ ገበራ፣ እታ ጽብቕቲ ኮይና ምስ ረኣያ፣ እንታይ እዩ ገይሩ እንተኢልና፣ ጸልማት ካብ ብርሃን እንታይ ገይርዎ? ፈልይዎ። እግዚኣብሔር ይመስገን። እዚ ዘለኣለማዊ ናይ እግዚኣብሔር ምኽርን ሓሳብን እዩ። ጸልማትን ብርሃንን ብሓደ እንታይ ክኾኑ ይክእሉን እዮም? ክኸዱ ኣይክእሉን እዮም። እግዚኣብሔር ይመስገን። ስለዚ እቲ ኣምላኽ ዘሐጎሶ እንታይ እንተኢልና፣ ጽብቕቲ ከም ዝኾነት ምስ ረኣየ። እግዚኣብሔር ይመስገን። ስለዚ ጸልማትን ብርሃንን እንታይ ገይሩ? ፈለየ ይብለና። ጸልማት ካብ ብርሃን። ኣሜን ኣሜን ዶ ክሰምዕ? ጸልማትን ብርሃንን ብሓደ ክጓዓዙ ስለ ዘይክእሉ፣ ብሓደ ክኸዱ ስለ ዘይክእሉ፣ ካብ መጀመርያ ሓሳብ ኣምላኽ፣ ካብ መጀመርያ ምኽሪ ኣምላኽ፣ ካብ መጀመርያ ዓላማ ኣምላኽ እንታይ እንተኢልና፣ ጸልማት ካብ ብርሃን ምፍላይ እዩ። ኣሜን። እግዚኣብሔር ይባረኽ። እዚ ቃል ኣምላኽ እዚ ህያው ስለ ዝኾነ፣ ብርሃን ይኹን በለ። ኣምላኽ ብርሃን ይኹን በለ። ብርሃንኩም መመሊሱ ይድመቕ። ብርሃንኩም ይድመቕ። ኣምላኽ ብርሃን ድሕር ኢሉ ብርሃን፣ እግዚኣብሔር ይመስገን። ናይ ህይወትና ብርሃን፣ ናይ ህይወትና መራሒ ክርስቶስ የሱስ እዩ፣ ወይ ድማ እግዚኣብሔር እዩ። ብርሃን ይኹን ኢሉ ካብ ጸልማት፣ ካብቲ ድቕድቕ ጸልማት ናብቲ ዘገርም ብርሃን ዝጸውዓና ኣምላኽ ስሙ ይባረኽ። ኣምላኽ ናይ ምድሪ ኣገዲስዎ ዶ ይኸውን? ጸልማትን ብርሃንን ኩሉ እኮ ኣብ ኢዱ እዩ። እግዚኣብሔር ይመስገን። ንሕና ግን መንፈሳዊ ሓሳብ፣ መንፈሳዊ መልእኽቲ፣ ሰብ መለኮታዊ ሓሳብ ዘለዎ እዩ እዚ ቃል እዚ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ይሓስብ ነይረሲ ኣምላኽ ካብ መጀመርያ ዘሎን ዝነበረን፣ መጀመርያ ዘይብሉ፣ መወዳእታ ዘይብሉ ህያው እዩ ኣምላኽ። ኣሜን። ሕጂ ቃል ኣምላኽ ግን ብመን ተጻሒፉ? ብሰባት ተጻሒፉ። ሓቀይ? ቅዱሳት ሰባት ብመንፈስ ቅዱስ ተመሪሖም እንታይ ገይሮሞ ብለና? ጽሒፎሞ ይብለና። እግዚኣብሔር ይመስገን። ግን እቲ ሓሳቡ፣ እቲ ዘለኣለማዊ ሓሳቡ ኣብ ደቂ ሰባት ኣቐሚጡ እግዚኣብሔር መምርሒ ዝኸውን ህይወትና እንታይ ገይሩ ኣቐሚጥልና? ካብዚ ዝዓቢ ብርሃን ኣይንረክብን ኢና። ኣሜን። ብርሃን ኣበይና ንረክብ ተይልና? ኣብዚ ቃል ሓቂ እዩ። ህይወት ኣበይና ንረክብ ተይልኩምኒ? ኣብዚ ቃል ሓቂ እዩ። ንምንታይ ተይልኩምኒ? መንፈስ ኣምላኽ ኣብ ልዕሊ ማይ እንታይ ይገብር ነበረ? ይዘንቢ ነበረ ይብለና። ካብ ኩሉ መጽሓፍቲ ዝኸበረ፣ ዋግኡ እኳ ዝተሓተ ተኾነ፣ እቲ ዝኸበረ መጽሓፍ ኣብ ዓለም ግን እዚ እዩ። ኣሜን። ተሓቲሙ፣ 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 ስቲል ስጋዕ ሕጂ እንታይ ዘይኮነ? ዘየዕረፈ ካብ ምሕታም። ኩሉ ሰብ ዝደልዮ፣ ኩሉ ሰብ ዝብህጎ፣ በዚ ኸዓ ዝዓርፍ። ንምንታይ ተልኩምኒ? ኣብዚ ቃል እዚ መንፈስ ኣምላኽ ዝነፈሶ ህያው ስለ ዝኾነ። ኣሜን። ብዙሓት መጽሓፍቲ ኣለዉ፣ ጸሓፍቶም ሓልፉ፣ እቲ መጽሓፍ ይርሳዕ። እዚ ቃል እዚ ግን፣ እዚ መጽሓፍ እዚ፣ እዚ ህይወት ዝህብ ቃል ግን እንታይ እዩ ተልኩምኒ? ዘለኣለማዊ እዩ። ናይ ዘለኣለም ህይወት ዘርእየና እዩ። ናይ ዘለኣለም ህይወት እንታይ ዝገብረና? ዘጠምተና እዩ። ኣብቲ መንፈሳዊ ዓለም ናብኡ ዘጠምተና ህያው ዝኾነ ቃል እዩ። እግዚኣብሔር ይመስገን። ስለዚ እግዚኣብሔር ሰናይ እዩ። ኣሜን። ሰናይ ክንብል ከለና ሕጂ ብዙሕ ነገር ዝሓዘ እዩ። ንሰናይስ ዋላ ሓንቲ ንትክኣላ ነገር የላን። ግን ብዙሕ መግለጺ ኣለዋ ንሰናይ። ዳዊት እንታይ ኢሉ? እግዚኣብሔር ሰናይ፣ ሰናይ ከኣ ይገብር ኣሎ ምስ በለ፣ እንታይ ግበረኒ ኢልዎ? መገድታትካ መሃረኒ። እግዚኣብሔር ሰናይ እዩ፣ ግን ከኣ እንታይ ግበረኒ? መገድታትካ መሃረኒ። ዳዊት ኩሉ ግዜ እንታይ እዩ ዝደሊ ነይሩ? ምምራሕ እዩ ዝደሊ። ምርሒት ዝደሊ እዩ ካብ ኣምላኽ። እንድዕ ተዋጋእ ነይሩ ግዲ ኮይኑ ምርሒት ዝደሊ እዩ። መሃረኒ፣ ኣስተምህረኒ፣ ሕግታትካ፣ ስርዓታትካ መሃረኒ እንዳበለ ኩሉ መዝሙራቱ እንተርኢናዮ እንታይ እንድሕር ኢልኩምኒ? ምስ እግዚኣብሔር ዘለዎ ርክብ ብመሪሕነት ይደሊ። ሙሴ ድማ እንታይ እዩ ዝደሊ እንድሕር ኢልኩም? ናይ እግዚኣብሔር ክብሪ ክርኢ። እስኻ ምሳና ዘይትኸይድ ተኾንካ፣ እስኻ ምሳና ዘይትወፅእ ተኾንካ፣ ምኻድ ይትረፈና እንዳበለ ኸዓ ሙሴ ኸዓ ምስ እግዚኣብሔር ዘለዎ ናይ እግዚኣብሔር ክብሪ፣ ናይ እግዚኣብሔር ዕቤት፣ ናይ እግዚኣብሔር ህላውነት ክርኢ ድማ ይደሊ። ሎሚ ርእስኹም ኣእትውሉ፣ እግዚኣብሔር ይመስገን። ኣብዚ እንዳተጓዓዝና ከለና፣ ኣብዚ መንፈሳዊ ጉዕዞ እንዳተጓዓዝናስ ንኣምላኽ ብኸመይ ኢና ንደልዮ? ብኸመይ ክግለጸልና? ብኸመይ ክንረኽቦ? ብኸመይ ክንጭብጦ? ብኸመይ ኢና ንደሊ ኣብቲ ህይወትና? ሎሚ ናይ ሙሴ ታሪኽ ኣይኮናን ከነዘንቱ። ኣሜን። ናይ ህይወትና ጉዳይ ቃል ኣምላኽ ህያው ስለ ዝኾነ ክብሪ ንኣምላኽ ይኹን። እግዚኣብሔር ሓደ ግዜ ኣብ ዘጸኣት 34 እንታይ ኢልዎ ሙሴ? ድሕሪ እታ ቀዳመይቲ ጽላት ኣምላኽ ሂብዎ ምስ ተሰበረት፣ እቶም ህዝቢ ኣምላኽ ከኣ ኩሉ ግዜ መቸም ኣብ ቀረባ ዓይኖም ምርኣይ ስለ ዝደልዩ፣ ኣምላኽ ሙሴ ናብ ከረን ከይዱ ኣሎ፣ ናበይ ከም ዝኸደ ኣይንፈልጥን ኢና፣ እንታይ ከም ዝሓዞ ኣይንፈልጥን፣ ደንጉዩ ኣሎ ኢሎም ንኣሮን እንታይ እዮም ገይሮሞ? ኣጨኒቖሞ። መራሒ ግበረልና፣ ኣማልኽቲ ግበረልና ኢሎም ምስ ኣጨነቕዎ፣ እንታይ እዮም ገይሮም ዝብለና እቲ ታሪኽ ስለ ንፈልጦ፣ ኣምጽዎ ዋርቕኩም ኢሉ ኣብ ሓዊ ኣእትይዎ፣ ምራኽ ኮይኑ፣ ነቲ ምራኽ ከኣ ከምልኹ ጀሚሩ። ሙሴ ከኣ ካብ ከረን፣ ካብቲ ክብሪ ኣምላኽ ወሪዱ ምስ መጸ፣ እቲ ህዝቢ ኣይ ሓጎስ፣ ኣይ ናይ ሓጎስ፣ ኣይ ናይ ብኽያት ድምጺ ምስ ሰምዐ ተረኣየ፣ ለካ እንታይ እዮም ገይሮም ዘለዉ? ነቲ ኣምላኽ ሓቂ፣ ነቲ ዘለኣለማዊ ኣምላኽ ምኽሪ ዘለዎ ኣብኦም ገዲፎምሲ ሰብ ዝገበሮ ከምልኹ ጸኒሖም። ኣምላኽ እኮ ናይ ዘለኣለም ምኽሪ ስለ ዘለዎ እዩ ካበይ ኣውጺእዎም? ካብ ግብጺ ኣውጺእዎም። ዘለኣለማዊ ምኽሪ ስለ ዘለዎ፣ ዘለኣለማዊ ዓላማ ስለ ዘለዎ፣ ዘለኣለማዊ ሓሳብ ስለ ዘለዎ ካብ ግብጺ ኣውጺእዎምሲ፣ ንሳቶም ግን ኣይተረድእዎን እቲ ናይ እግዚኣብሔር ሓሳብ። እቲ ናይ እግዚኣብሔር ምኽርስ ኣይተረድእዎን። ግዜያዊ ነገር ጥራሕ እዮም ዝርእዩ ነይሮም። ስለዚ ገሊኦም ንድሕሪት ምምላስ ደልዮም፣ ገሊኦም ከኣ ኣብ ቅድሚኦም ዝርእይዎም ከምቶም ኣህዛብ ዝገብርዎም ከምኦም ከምልኹ ደልዮም። ኣብታ ካልኣይቲ ጽላት፣ ማለት 10 ትእዛዛት ሒዝወን ክመጽእ ከሎ ግን ምስ እግዚኣብሔር ተዘራሪቡ ሙሴ። እታ ደስ ዘበለትኒ፣ ንሳ እያ። እግዚኣብሔር ይመስገን። ዘጸኣት 34 ካብ 6 ክሳብ 7 ብስም የሱስ ክርስቶስ ከንብቦ። እግዚኣብሔር ከኣ ብደበና ወሪዱ ኣብ ጥቓኡ ደው በለ እሞ ቀዳማይ ስም እግዚኣብሔር ኣወጀ። እግዚኣብሔር ድማ ብቕድሚኡ ሓለፈ። ብቕድሚኡ ሓለፈ፣ ኣወጀ ኸኣ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓዪ፣ በዓል ብዙሕ ምሕረትን ለውሃትን ሓቅን እዩ። መን እዩ ዝዛረብ ዘሎ? እግዚኣብሔር ይዛረብ ዘሎ። ንሙሴ እንታይ ይብሎ ኣሎ? ኣብቲ ልዕሊኡ ዘሎ ታሪኽ ስለ ንፈልጦ ወይ ድማ ምልስ ኢልና ከነንብቦ ንኽእል ኢና። እግዚኣብሔር ይመስገን፣ ኢየሱስ ክርስቶስ ጎይታ እዩ። 34። ኦኬ፣ ክብሪ ንኣምላኽ። ብስም የሱስ ከንብቦ እየ። ካብ 12 ከንብቦ። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞገስ ረኺብካ ኣሎኻ በልካኒ። እምበኣርሲ ኣብ ዓይንኻ ሞገስ እንተ ደኣ ረኺበ፣ ምእንቲ ኣብ ዓይንኻ ሞገስ ክረክብ፣ በጃኻ መገድኻ ኣፍልጠኒ።" ኣሜን። በጃኻ እንታይ ግበር? መገድኻ ኣፍልጠኒ። ብስምካ ፈሊጠካ። ብስምካ ፈሊጠካ እንዳተባህለ ከሎ፣ ወይ ሎሚ ከምኡ መልእኽቲ ተዝመጸና ከመይ ምዘለልና ነይርና። ግን ሙሴ እንደገና ድማ እንታይ ይደሊ ኣሎ? ናይ እግዚኣብሔር ነገር፣ ናይ እግዚኣብሔር ክብሪ፣ ናይ እግዚኣብሔር ምርሒት፣ ናይ እግዚኣብሔር ሓሳብ ከስተውዕል እንታይ ይደሊ ኣሎ? ክጭብጥ ይደሊ ኣሎ መሊሱ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ዓይንኻ ሞገስ ክረክብ በጃኻ መገድኻ ኣፍልጠኒ። እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ በሎ። እግዚኣብሔር ድማ ገጸይ ምሳኻ ይኸይድ፣ ከዕርፈካ ኸኣ እየ በሎ። ገጽካ ምሳና ዘይከይድ እንተ ኾይኑሲ ካብዚ ኣይተደይበና። ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ብምህላውካ ዶ ኣይኮነን? ክንደይ ጥዕም እዩ ምስ እግዚኣብሔር እንታይ ምግባር? ምዝርራብ። ከምዚ እንተንለምድ ጽቡቕ ነይሩ። እግዚኣብሔር ምስ ተዛረበናሲ፣ ነቲ ኣምላኽ ዝተዛረበና ኸኣ መሊስና ናብ ኣምላኽ ከነቕርቦ። ኣሜን። ሕጂ እንታይ ዝገብር ዘሎ? ሓደ ሓደ ግዜ እግዚኣብሔር ይዛረበና እሞ፣ ነቲ ተዛረበና እግዚኣብሔር ከኣኒ መሊስና ናብ እግዚኣብሔር ከነቕርቦ ከለና፣ ኣብ እግዚኣብሔር እቲ ትኽክል ሓሳቡ የፍልጠና። እቲ ትኽክል ዓላምኡ የፍልጠና። እቲ ትኽክል መገዱ የፍልጠና። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ብምኻድካ ዶ ኣይኮነን? ሕጂ እንታይ እዩ ዝደሊ ዘሎ ሙሴ እንተኢልና፣ ፈሊጠካ ኣለኹ፣ ብስምካ ፈሊጠካ ኣለኹ፣ ኣብ ዓይነይ ከኣ ጸጋ ረኺብካ ኣለኻ፣ ሞገስ ረኺብካ ኣለኻ፣ እዚ ጥራሕ ኣይኮነን ዝደሊ ዘሎ። እንታይ ደኣ ምሳይ እንታይ ክትከውን ኣለካ? ክትወጽእ ኣለካ። እሱ ሒዝዎ ክኸይድ ምኸኣለ ነይሩ። እቲ ኣምላኽ ኢልኒ ኢሉ እኮ ምወጸ ነይሩ። ግን እንታይ ይደሊ ኣሎ? እግዚኣብሔር ምስኡ ክኸይድ። ካብቲ ዝገርመኩም ደስ ዝብለካ ኣብ ብሉይ ኪዳን፣ ልዕሊ ኩሉ ኣብ ሓድሽ ኪዳን ድሓር ክንሪኦ ኢና። ኣምላኽስ እንታይ እዩ ዝገብሮም ነይሩ? ክንቀሳቐሱ ከለዉ ብዓንዲ ደበና ገይሩ እንታይ ይገብሮም? ኣብ ግዜ ጸሓይ፣ ኣብ ግዜ ሃሩር ይሕልዎም። ኣብ ግዜ ጸልማት ክዓርፉ ከለዉ ኸኣ እንታይ ይገብረሎም? ዓንዲ ሓዊ ገይሩ ኸኣ። ሕጂ እቲ ደበና እንድሕር ዘይተንቀሳቐሰ፣ እሳቶም ከኣ ሰሙን ይግበር፣ ክልተ ሰሙን ይግበር፣ ሰለስተ ሰሙን ይግበር፣ ምስቲ ደበና እንታይ ይገብሩ? ኮፍ ይብሉ። እቲ ደበና እንድሕር ተንቀሳቒሱ ኸኣ እንታይ ይገብሩ? ምስኡ ይንቀሳቐሱ። ምስ ድምፂ ኣምላኽ፣ ምስ ሓሳብ ኣምላኽ፣ ምስ ምኽሪ ኣምላኽ ክትኣቱ ክትወፅእ ክንደይ ጥዑም እዩ። ከምኡ ኣብ ህይወትና ትልመድ። ኣምላኽ እኳ ዛረበና እዩ፣ ብብዙሕ መንገዲ እዩ ዝዛረበና። ግን ሓደ ሓደ ግዜ ናትና ሓሳብ ይቕድም። ልክዕ ከምቲ እቶም ዝረኣናዮም ንኣሮን እንታይ ዝገበርዎ? ዘሸገርዎ። ናይ ሙሴ ደስ ዝብለካ ግን ካብ መጀመርያ እውን ኣምላኽ ክጽውዖ ከሎ ብምንታይ ይጸዊዕዎ? ብሓዊ እዩ ጸዊዕዎ። ኣሜን። ካብ መጀመርያ ናይ እግዚኣብሔር ክብሪ ርእዩ እዩ ተጸዊዑ። ስለዚ እዛ ክብሪ እዚኣ እንታይ ክትገብሮ ኣይደልን እዩ? ድምፂ ኣምላኽን ክብሪ ኣምላኽን ብእዝኒ ሰሚዑ ብዓይኑ ከዓ ርእዩ። ኣሜን። ስለዚ ክለኣኽ ከሎ ካብ መጀመርያ ናይ ምሕታት እንታይ ኣለዎ ሙሴ? ናይ ምሕታት ልምዲ ኣለዎ። ይልእኸካ ኣለኹ እንዳበሎ መን ልኢኽኒ ክብል እየ? ይፈልጦም እቶም ህዝቢ። ኣሸገርቲ ምዃኖም ስለ ዝፈልጦም፣ ኣምላኽ ልኢኽኒ ኢለ ከይደሲ መን ልኢኽኒ ክብል እየ? ትኽክል ጌርካ እንታይ ግበረኒ? ንገረኒ። ኣረጋጊፅካ ኣፍልጠኒ። ስቕ ኢለ ከይደ ከይደክም። እግዚኣብሔር ይመስገን። ሎሚ ናብዚ ክብሪ እዚ ከእትወና ዝደሊ ጎይታ እግዚኣብሔር ይባረኽ። ኣብዚ ድማ ክንርኢ ከለና እንታይ እዩ ዝብል ዘሎ እንድሕር ኢልና፣ እስኻ ብምኻድካ ዶ ኣይኮነን፣ ምሳና ብምውፃእካ ዶ ኣይኮነን? እግዚኣብሔር ድማ ንሙሴ ኣብ ዓይነይ ጸጋ ረኺብካ ብስምካ ከዓ ፈሊጠካዮ እሞ እዚ ዝበልካዮ ነገር ክገብሮ እየ በሎ። ንሱ ድማ እምበኣር በጃኻ ክብርኻ ኣርእየኒ። ኦኬ፣ ክትገብሮ እንድሕር ኮንካ፣ እዚ ሓተካ ዘለኹ እንደገና ክትገብሮ እንድሕር ኮንካ እንታይ ከዓ መሊስካ ኣርእየኒ? ክብርኻ ኣርእየኒ። ክዓግብ እንተኮይነ፣ ክትኣማመን እንተኮይነ ክብርኻ ክርኢ ኣለኒ። ኣሜን። ምክንያቱ ኣብቲ ክብሪ ኣምላኽ እዩ ዘሎ እቲ ዕጋበት፣ ኣብቲ ክብሪ ኣምላኽ እዩ ዘሎ እቲ ዕርፍቲ፣ ኣብቲ ክብሪ ኣምላኽ ምርኣይ እዩ፣ ኣብቲ ምስ እግዚኣብሔር ምዃን፣ ኣብቲ ምስ መንፈስ ኣምላኽ ምዃን፣ ኣብቲ ምስ ህላውነት ኣምላኽ ምዃን እዩ ዘሎ እቲ ዕርፍቲ። የሱስ ጎይታ እዩ። ቀጺሉ እንታይ ኢሉ? ንሱ ድማ እምበኣር በጃኻ ክብርኻ ኣርእየኒ በለ። ንሱ ኸኣ ኩሉ ለዋህተይ ኣብ ቅድሜኻ ክሕልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ርኢኹም? ቀቅድሜኻ እንታይ ክገብር እየ? ለውሃተይ ክሕልፍ እየ። ለውሃት ማለት እኮ ዝረኣዮ እንታይ ይገብሮ ማለት እዩ? ይድንግጸሉ። ወይ ድማ ዝረኣዮ እንታይ ይገብሮ ማለት እዩ? የኽብሮ። ኣብ ዝኣተዎ ኩሉ ናይ እግዚኣብሔር ክብሪ ይረክብ ማለት እዩ። ለውሃተይ እንታይ ክገብር እየ? ቀቅድሜኻ ክሰድድ እየ። ተዓቢስና ስለ ዘለና ምናልባሽ እንታይ ኮይንኩም ከይከውን ትንፋስካ የብል። እግዚኣብሔር ይባረክ። ኣጆኹም ግን ክሓልፍ እዩ ኩሉ። ዘለኣለማዊ ኣምላኽ ምኽሪ ጥራሕ እዩ ይሓልፍ። ኣሜን። እግዚኣብሔር ይባረክ። የሱስ ጎይታ እዩ። ሕጂ ኢልዎ፣ ንስኻ ኸኣ ኩሉ ለውሃተይ ኣብ ቅድሜኻ ክሕልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ነቲ ክምጉሶ ዝደለኹ ክምጉሶ እየ፣ ነቲ ክምሕሮ ዝደለኹ ድማ ክምሕሮ እየ በለ። ሰብ ርእዩኒ ብህይወት ኣይነብርን እዩ እሞ፣ ገጸይ ክትርኢ ኣይትኽእልን ኢኻ ድማ በለ። እግዚኣብሔር ድማ፣ እንሆ ኣብዚ ጥቓይ ቦታ ኣሎ፣ ኣብቲ ከውሒ ደው ክትብል ኢኻ፣ ክኸውን ድማ እዩ፣ ክብረይ ክሓልፍ ከሎ ኣብ ጨዳድ ከውሒ እገብረካ፣ ኣነ ክሳዕ ዝሓልፍ ከኣ ብኢደይ ክኽውለካ እየ። ኢደይ ድማ እልዕል እሞ ብድሕረይ ትርእየኒ፣ ገጸይ ግና ኣይትርእየንን በለ። ዘይሩ ዘይሩ ኣበይ ኣትዩ እንድሕር ኢልኩም ትሕቶ? ኣብቲ ከውሒ። ኣሜን። ስለኻ እቲ ከውሒ እንታይ ክኸውን እዩ? ክጭደድ እዩ። ኣብቲ ጨዳ፣ ኣብቲ ከውሒ ድማ እንታይ ክገብረካ እዩ? ክኽውለካ እዩ፣ ክሓብኣካ እዩ። ኢደይ ድማ እንታይ ክትገብር እያ? ክትክውለካ እያ። እዚ ከውሒ እዚ ክርስቶስ እኮ እዩ። ኣሜን። እዚ ከውሒ እዚ እኮ ክርስቶስ እዩ። ክርስቶስ እኮ እንታይ ኮይኑ? ተጨዲዱ። ክርስቶስ እኮ እዩ ሞይቱ። ክርስቶስ እኮ እዩ ኣብ መስቀል እንታይ ገይሩ? ዋጋ ከፊልልና። እቲ ዘለኣለማዊ ሓሳብ ኣምላኽ ረኺብዎ። እቲ ዘለኣለማዊ ምኽሪ ኣምላኽ ረኺብዎ። ድሕሪኡ ኢሉ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኣብቲ ናይ 34፣ ሕጂ 33 እየ ከንብብ ጸኒሐ። ካብኡ ዝተበገሰ እምበኣር እዩ። እንታይ ኢሉ እግዚኣብሔር መንነቱ ገሊጹሉ? እግዚኣብሔር ድማ ብቕድሚት ሓለፈ፣ ኣወጀ ኸኣ። መን እዩ ዝሓልፍ ዘሎ? እግዚኣብሔር እዩ። ዝእውጅ ዘሎ እግዚኣብሔር እዩ። ካብ ቁጽሪ 6 እየ ዘንብብ ዘለኹ፣ 34። እንታይ ኢሉ ኸዓ እዚ ዝእውጅ ዘሎ እግዚኣብሔር? እግዚኣብሔር መሓርን ጸጋውን። እቲ ናይ እግዚኣብሔር ሰናይነት፣ እቲ ናይ እግዚኣብሔር ባህሪ፣ እቲ ናይ እግዚኣብሔር ህላውነት ስኒ እንታይ እንድሕር ኢልኩምኒ? መሓርን ጸጋውን። ኣሜን። እግዚኣብሔር መሓሪ እዩ፣ እግዚኣብሔር ከዓ ጸጋዊ እዩ። ንኹራ ከዓ ደንጓይ እዩ። በዓል ብዙሕ ለውሃትን ሓቂ። ኣሜን። እግዚኣብሔር በዓል ብዙሕ ለውሃትን ከዓ ሓቂ። ቃል ኣምላኽ እንታይ ይብለና? ንሓቂ ትፈልጥዋ ኢኹም። እቲ ሓቂ ኸ ሓራ ከተውፃኩም እዩ። ኣምላኽ ሓቀኛ እዩ። ኣሜን። እግዚኣብሔር ሓቂ ማለት እኮ ጽሩይ ማለት እዩ። ሓቂ ማለት እኮ ንጹህ ማለት እዩ። ሓቂ ማለት እኮ ዘይተሓዋወስ ማለት እዩ። ሓቀኛ እዩ ዝፈርድ ማለት እዩ እግዚኣብሔር። ኣሜን። ስለዚ እግዚኣብሔር ከምቶም ካልኦት ኣማልኽቲ፣ ከምቶም ካልኦት ኣይኮነን። እንታይ ደኣ ኣምላኽ ሓቂ እዩ። መሓሪ እዩ፣ ጸጋዊ እዩ፣ ለዋህ እዩ። ርኢኹም እቲ ሰናይነት ናይ እግዚኣብሔር ከዓ ኣምላኽ ሓቂ እዩ። ኣምላኽ ሓቂ ንስኻ ምዃንካ፣ ነቲ ዝለኣኽካዮ ወድኻ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ርኢኹም? እግዚኣብሔር እንታይ እዩ ዝብሎ ዘሎ ሕጂ? ሓቀኛ። ባዕሉ እግዚኣብሔር ስለ ስሙ እንታይ ይገብር ኣሎ? ይእውጅ ኣሎ። እግዚኣብሔር ይመስገን። መንነቱ ይገልጸሉ ኣሎ። እዚኣ ቃል እዚኣ ድማ ኣብ ነህምያ እንድሕር ርኢናያ፣ ደቂ እስራኤል ኩሉ ግዜ ነዛ ነገር እዚኣ ይጠቕስዋ እዩ። እግዚኣብሔር ምሕረተኛ እዩ፣ ምሕረቱ ኣይትወድእን። ኩሉ ግዜ እዛ ምሕረት እዚኣ ኣብ ደቂ እስራኤል ኢና ንረኽባ። ዳዊት ብሕልፊ ተሪኢኹሞ ከዓ እንታይ እዩ ዝብል? ኣብታ 145፣ እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። ኣሜን። እግዚኣብሔር ይባረክ። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም እዩ ዝነብር። ሰባት ድዮም ኣባላሽዮሞ? እወ ብርግጽ። እቲ ጸልማት ድዩ ዓብሊሉ? እወ ብርግጽ። እግዚኣብሔር ግን እንታይ ኢልና? ብርሃን እዩ። ጸልማት ካብ ብርሃን ክፈሊ ዝመጸ እዩ። የሱስ ክርስቶስ ባዕሉ እንታይ ኢልና? ኣብ ወንጌል ዮሃንስ ምዕራፍ 1 ተሪኢናዮ። ከነንብባ ዶ? መታን ምስቲ ሓሳብ ክኸደልና። እግዚኣብሔር ይመስገን። መጀመርያ ናይ ሃጌ 9:16ን 20ን ከነንብባ ኢና እሞ ምስኣ ትኸይድ እያ ስለ ዝኾነት። ሃጌ ብስም የሱስ ክርስቶስ ፍርቂ እቲ ሓሳባ ሰጊረ ኣለኹ። ንስኻ ግና ኣምላኽ ይቕሬታን ሰናይን መሓርን ኢኻ፣ ንኹራ ደንጓይ በዓል ብዙሕ ምሕረት ኢኻ እሞ ኣይሓደግካዮምን ይብል። ኣሜን። ንስኻ ግና ኣምላኽ ይቕሬታን ሰናይን መሓርን ኢኻ፣ ንኹራ ደንጓይ በዓል ብዙሕ ምሕረት ኢኻ እሞ ኣይሓደግካዮምን። ዘስተምህሮም ድማ ጽቡቕ መንፈስካ ሃብካዮም። እግዚኣብሔር መሓርን ጸጋውን ከምቲ ኣቦታትና ኢሉ እዩ ዝጅምሮ። ኣብ ነህምያ ከምቲ ኣቦታትና ነየናይ ጠቕሶ ነዚ ሕጂ ኣብ ዘጸኣት ክንዛረበሉ ዝጸናሕና ንዕኡ ጠቒሱ እንታይ ይብል? ከምቲ ኣቦታትና ዘኾረዩኻ ግን ከዓ ንስኻ እንታይ ኢኻ? መሓርን ጸጋውን ኢኻ፣ ሰናይ ኢኻ። ስለ ዝኾንካ ድማ እቲ ዘስተምህር፣ እቲ ዝመርሕ፣ እቲ ዝዛረብ፣ እቲ ሓቂ ዝገልጽ መንፈስካ ሃብካዮ። ርኢኹም? ካብ መጀመርያ መንፈስ ኣምላኽ ኣብ ብሉይ ኪዳን ኩልና ከም ንፈልጦ ኣብቶም ዝተወሰኑ ሰባት መጺኡ ስራሕ ሰሪሑ ዝኸይድ እኳ እንተነበረ፣ ኣብ ህዝቅኤል ተሪእናዮ ግን መንፈሰይ ኣባኻ እንታይ ክገብር እየ? ከሕድር እየ። ብትእዛዛተይ ከዓ ከመላልሰካ እየ። ስርዓታተይን ሕገታተይን ከዓ ከግብረካ እየ ዝብል እግዚኣብሔር ንዘለኣለም መንፈሱ ኣብኡ ከቐምጥ ከም ዝኾነ ከዓ ተዛሪቡ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ናብ ዮሃንስ ምዕራፍ 1 እንድሕር ኬድና፣ እግዚኣብሔር ይመስገን። ምዕራፍ 1 ወንጌል ዮሃንስ እንታይ ይብለና? ልክዕ ከምታ ኣብ ዘፍጥረት ዘንበብናዮ፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ርኢኹም? ሕጂ እታ ናይ መጀመርያ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ፣ እታ ብርሃን ይኹን ዝበለ እግዚኣብሔር፣ ጸልማት ካብ ብርሃን ዝፈለየ እግዚኣብሔር፣ ሕጂ ድማ ኣብዚ ክንሪኦ ከለና ብወዱ ብኢየሱስ ክርስቶስ ኣቢሉ እታ ህይወት ኣብ ሰብ፣ ኣብ ስጋ ኣቐሚጡ፣ እታ ህይወት ብርሃን ሰብ ኢልዋ። ኣብ ስጋ ኣባያ ናባኻትኩም እታ ህይወት ኣትያ፣ ብርሃን በሪሁ፣ ካብቲ ጸልማት ድማ ናብቲ ብርሃን ኣሳጊሩና። ብክርስቶስ የሱስ ኣቢልና ዝረኸብናዮ ህይወት፣ እቲ ብርሃን ዝኾነ ክርስቶስ፣ እቲ ብርሃን ዝኾነ ቃል ኣምላኽ፣ እቲ ሓቂ ዝኾነ ቃል እግዚኣብሔር ብክርስቶስ የሱስ ኣቢሉ እታ ብርሃን ኣባና ኣትያ። ኣሜን። ክብሪ ንኣምላኽ። ደስ ዝብለካ እንታይ እዩ እንተልኩምኒ፣ ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። እቲ ብርሃን ኩሉ ግዜ ኣበይ እዩ ዘብርህ? ኣብ ጸልማት እዩ ዘብርህ። ጸልማት ከዓ ፈጺሙ እንታይ ይገበሮን? ኣይሓዞን። ክሕዞ እውን ኣይክእልን እዩ። ክትተሓዝ ኣይትኽእልን ኢኻ። ክትተሓዝ ኣይትኽእልን ኢኺ። ጸልማት ክሕዘካ፣ ጸልማት ክሕዘክሲ ኣይክእልን እዩ። እግዚኣብሔር ይመስገን። ኣሜን። ስለዚ እንታይ እዩ ዝብለና ዘሎ? ጸልማት ክሕዞ ኣይክእልን እዩ ነቲ ብርሃን ክርስቶስ። ነቲ ኣባኻ ዘሎ ብርሃን ክርስቶስ፣ ነቲ ኣባኺ ዘሎ ብርሃን ክርስቶስ፣ እቲ ኣባና ዘሎ ናይ ክርስቶስ ብርሃን እንታይ ይሕዞን እዩ? ጸልማት ኣይሕዞን እዩ። ክብሪ ንኣምላኽ ይኹን። ክንደይ ጸልማታት ድዮም ዘለዉ? ክንደይ ጸልማት ኣለዉ? ብዙሕ ኣብ ህይወት ዘጋጥመና ኩሉ እንታይ እዩ እንድሕር ኢልኩምኒ? ጸልማት እዩ። ክርስቶስ ምሳና ስለ ዘሎ ግን ንጸልማት እንታይ ንገብሮ? ንስዕሮ። እዚ ሕጂ ዘለናዮ ኩነታት ንባዕሉ እንታይ እዩ? ጸልማት ኣይኮነን ድዩ? ኣይኮነን ድዩ ኣሕዋተይ? ያ። ግን ንሕና እንታይ ኢና ድብለና ኣሎ? ጸልማት ነቲ ብርሃን እንታይ ይገብሮን እዩ? ኣይሕዞን። ሰብ እኮ ኣብ ህይወቱ እዩ ጸልማት ድኾኖ። ኣብ ጉዕዞ እዩ ጸልማት ድኾኖ። ይዕበ ይንኣስ እንታይ ዝኸውን? ይጽልምቶ። ጽልምት ኢልኩም ዶ ፈልጥ ሓደ ሓደ ግዜ? ተስፋ ዝቆረጽኩምሉ፣ ናብ ትኸድዎ ዝጨነቐኩም። ህይወት ብብዙሕ እያ ትፍተን። ግን እቲ ጸልማት ንግዚኡ እዩ። ኣሜን። እቲ ጸልማት ሲ ንግዚኡ እዩ። ቀልጢፉ እዩ ዝሃድም። ምኽንያቱ ካብ መጀመርያ ሓሳብ ኣምላኽ፣ ካብ መጀመርያ ምኽሪ ኣምላኽ እንታይ ገይርዎ እዩ? ጸልማት ብርሃንን እንታይ ገይርዎ እዩ? ፈላልይዎ እዩ። እስኻትኩም ደቂ ብርሃን ኣብ ጸልማት ኣይኮንኩምን። ኣሜን። ደቂ ብርሃን ኢኹም፣ ደቂ ብርሃን ኢና። ብብርሃን ኢና ተወሊድና። የሱስ ክርስቶስ ከምኡ እንዲ ኢልና፣ ኣነ መገድን ሓቅን ህይወትን እየ ኢሉ ምሽ? ኣነ ኸዓ ብርሃን ዓለም እየ። ሕጂ ኣብቲ ክርስቶስ የሱስ ኢና እንታይ ጌርና ዘለና ማለት እዩ? ተወሊድና ዘለና። ስለዚ ጉዕዘና ኩሉ እንታይ እዩ? ብርሃን ይመስለና ይኸውን እምበር ኣብ ብርሃን ንጸልማት ፍጹም ነቲ ብርሃን ኣይሕዞን እዩ። እግዚኣብሔር ይባረኽ። እግዚኣብሔር ይመስገን። እንታይ ድዩ ኮይኑ መሲልኩም? እቲ ካብ መጀመርያ ዝነበረ ኣምላኽ፣ እቲ ጸልማት ከኣ ካብ ብርሃን ዝፈለየ ኣምላኽ፣ እቲ ሓቂ ኣምላኽ፣ እቲ ሰናይ ኣምላኽ፣ እቲ መሓርን ጸጋውን ኣምላኽ፣ እቲ ብወዱ ብየሱስ ክርስቶስ ኣቢሉ ዝገለጾ። ሕጂ እቲ ብርሃን ስለ ዝተገለጸልና፣ እቲ ሓቂ ከዓ ክንፈልጦ፣ ንሓቂ ክትፈልጥዋ ኢኹም። እቲ ሓቂ ከዓ እንታይ ክትገብረኩም እያ? ሓራ ከተውፅኣኩም እያ። ሓራ እኮ ብክርስቶስ ኢና ወፂና። ኣብ ኩሉ ጉዕዞ ድማ እታ ናይ ክርስቶስ ብርሃን እንታይ እያ ትገብረና? ሓራ ተውፅኣና እያ። ሕጂ ኣብ ገዛእ ርእስና ኣይኮንናን እንውከል ዘለና። ኣበይ ደኣ? ኣብቲ ሓቂ ዝኾነ ኢየሱስ፣ ኣብቲ ብርሃን ዝኾነ ኢየሱስ፣ ኣብቲ ምእንታና ህይወቱ በጃ ዘሕለፈ ኢየሱስ። እግዚኣብሔር ይባረኽ። ኣብ ቀዳማይ ዮሃንስ ምዕራፍ 2 7ን 8ን እንድሕር ርኢናዮም፣ ቀዳማይ ዮሃንስ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 2 ከነንብባ ኢና እሞ እግዚኣብሔር ይባረኽ። እቲ ናይ እግዚኣብሔር ምኽሪ ሲ ኣብ ክርስቶስ ኢየሱስ እዩ ጠቕሊልዎ። ኣሜን። ምኽሪ ኣምላኽ ሲ ኣብ ክርስቶስ ኢየሱስ እዩ ተጠቕሊሉ። ከንብባ ስብሓት ሓው። እወ። ኣሕዋተይ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ። እቲ ብሉይ ትእዛዝ ዝሰማዕኩምዎ ቃል እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣሜን። ኣሜን። ኣሜን ዶ? እግዚኣብሔር ይመስገን። እንታይ እዩ ዝብል ዘሎ ኢልና ዘሎ ከንብባ ከሎ ስብሓት ሓውና? ኣነ ከዓ ደጊመ ዋላ ከንብባ እሞ ምዕራፍ 2 ካብ 7። ፍቑራተየ፣ እቲ ካብ መጀመርታ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ። እቲ ብሉይ ትእዛዝ ዝሰማዕኩሞ ቃል እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ካብ መጀመርያ ዝተዘርበ፣ ዝተነገረ ናይ እግዚኣብሔር ሓቂ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ዓላማ ካብ መጀመርያ ዝተነግረ፣ ንሱ እቲ ብሉይ ድብሎ ዘሎ፣ እዚ ሕጂ ድማ ሓድሽ ዝብሎ ዘሎ ቃል ኣምላኽ እንታይ እዩ ዝብለና? ካብ መጀመርያ እታ ዘፍጥረት ዘንበብናያ፣ ኣምላኽ ካብ መጀመርታ እንታይ ገበረ? ሰማይን ምድርን ፈጠረ። እዚ ጸልማት ብርሃን ይኹን በለ። ሕጂ እውን ኣብዚ ሓድሽ ኪዳን፣ ኣብ ሓድሽ ኪዳን ጸልማትን ብርሃንን ዝፈላለየ ክርስቶስ ኢየሱስ እዩ። ኣሜን። እቲ ብሉይ ሓሊፉ ሕጂ ኸዓ እንታይ እዩ? ሓድሽ ኮይኑ። ንስኻትኩም ኣብኡ፣ ንሱ ድማ ኣባኻትኩም። ክርስቶስ ኢየሱስ ኣባይን ኣባኻትኩምን፣ ንሕና ድማ ኣብ ክርስቶስ ኢየሱስ። እዚ እጽሕፈልኩም ኣለኹ፣ እዚ የዘክረኩም ኣለኹ። እቲ ናይ እግዚኣብሔር ሓሳብ፣ እቲ ናይ እግዚኣብሔር ምኽሪ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳብ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን። ርኢኹም ሕጂ ናባና ኣምጺእዎ። ሕጂ ድሕር ደኣ ኣብቲ ብርሃን ክርስቶስ የሱስ ኣለና ኮይንና ይብለና ኣሎ። ኣለኹ ዝብል እሞ ኸኣ ንሓዉ እንታይ ዝገብር ድሕር ኮይኑ? ዝጸልእ እንድሕር ኮይኑ ኣብቲ ብርሃን የለን። ተረዲኹምኒ? ሕጂ ብርሃን ኩሉ ግዜ ብርሃን እዩ ክኸውን ዝግብኦ። ሕጂ እቲ ብርሃን ጽልኢ ኣምጽዎ። እቲ ብርሃን ሰይጣናዊ ስራሕ ኣምጽዎ። እቲ ጸልማት፣ ሶሪ፣ እቲ ብርሃን ከዓ ክርስቶስ እዩ። እቲ ብርሃን ከዓ ንስኻትኩም ኢኹም። እታ ፍቕሪ ከዓ ንስኻትኩም ኢኻ። ሕጂ ኣምላኽ ፍቕሪ እዩ። እታ ናይ ክርስቶስ ብርሃን ኣባና ተገሊጻ ዘላ ብፍቕሪ እያ። ንኣምላኽ ብፍቕሪ ኢና ንፈልጦ። ናይ መጀመርያ ሓሳብ ኣምላኽ፣ ናይ መጀመርያ ምኽሪ ኣምላኽ እንታይ እንተኢልኩምኒ፣ ፍቕሩ ገሊጽልና። ፍቕሩ ክገልጸልና ከሎ ከዓ ብዘረባን ብቓልን ኣይኮነን እብለና ይኡ ደሎ። ብዘረባን ብቓልን ጥራሕ ኣይኮነን እግዚኣብሔር ኣፍቂርና። እንታይ ደኣ? ብግብሪ እዩ ኣፍቂርና፣ ወዱ እዩ ሂብና። ኣሜን ዶ ክሰምዕ? እግዚኣብሔርስ ኣፍቂረኩም ኣለኹ ጥራሕ ኣይኮነን ኢሉ ስቕ ኢሉ። ንወዱ የሱስ ክርስቶስ እዩ ሂብና። እቲ ዝዓበየ ፍቕሪ ኣምላኽ ወዱ እዩ ሂብና። ወዱ የሱስ ክርስቶስ ዝተቐበልና ድማ ኣበይና ንነብር? ኣብ ፍቕሪ ኢና ንነብር። ኣብታ ፍቕሪ ኣምላኽ ጸልማት ክትህሉ ይግባኣን። ጸልማትን ብርሃንን፣ ፍቕርን ጽልእን፣ ሓቅን ሓሶትን። ሕጂ ከምኡ እዩ ድብል። ኣብ ሓቂ ኣለኹ ዝብል ሓሶት ክዛረብ ኣይክእልን እዩ። ምሽ ድብለና ሓቀይ? ኣብ ሓቂ እንድሕር ደሎ ከዓ ኣብ ሓሶት ኣሎ ማለት እዩ። እግዚኣብሔር ይባረኽ። ሕጂ እንታይ እየ ክብል ደልየ ዘለኹ? እቲ ዕላማ እንታይ፣ እንታይ እየ ክዛረብ ደልየ ዘለኹ እንድሕር ኢልኩምኒ፣ ካብ መጀመርያ እግዚኣብሔር ምኽሩ፣ እቲ ፍቕሩ ብወዱ ብኢየሱስ ክርስቶስ ገይሩ ገሊጽዎ። ንሕና ድማ ኣብቲ ፍቕሪ፣ ኣብቲ ብርሃን ክርስቶስ ኣለና፣ ብርሃን ተቐቢልና ኢና። ስለዚ ንሕና ድማ በቲ ብርሃን ክንመላለስ እዩ ዝደልየና። ሕጂ ውኣ እንታይ ገሊጽዎ ኣሎ? ሓውሲ፣ ሓዊ ተሸጊሩ ከሎሲ ኢሉ። ሓዊ ተሸጊሩ ከሎስ፣ እንድሕር ደኣ እቲ ድንጋጽኡ ዓጺሉሲ፣ ኣብ ጸልማት እዩ ዘሎ እምበር ኣብ ብርሃን ኣይኮነን ዘሎ ኢሉ። ሕጂ ንክርስቶስ ካባና ኣይርሕቆን እየ ዘለኹ። ግን ኣብቲ ጉዕዞ ህይወትና፣ ኣብቲ ጉዕዞ ክርስትናናሲ እንታይ ኢና ክንገብር ዘለና? በቲ ሓላፍ ነገር፣ ፍቕርና እንገልጸሉ ነገር ከመይ እዩ? ምዝማር ጥራሕ ድዩ? ስብሓት ሓወይ፣ ኩልና። ወይ ከዓ ምስባኽ ጥራሕ ድዩ ከምዚ ኣነ ሕጂ ዝዛረቦ ዘለኹ? ወይ ከዓ ምስማዕ ጥራሕ ድዩ? ናይ ፍቕርስ እንታይ ኣሎ? ምላሽ ኣሎ። ኣሜን። ስለዚ ኣብዚ እንዳተመላለስና ከለና ኣብዚ ምድሪ እዚ ሲ ብኸመይ ኢና ንመላለስ እንድሕር ኢልኩምኒ፣ ብፍቕሪ ክርስቶስ። ፍቕሪ ክርስቶስ ከዓ እንታይ እያ እንድሕር ኢልኩምኒ፣ ትረአን ትጭበጥን እያ ማለት እዩ። እግዚኣብሔር ይመስገን። ንሕና ድማ ናይ እግዚኣብሔር ሓሳብ ወይ ድማ ናይ እግዚኣብሔር ምኽሪ እንታይ ኢና ንገብር ማለት እዩ? ነከናውን፣ ንገልጽ። ነንብባሳ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እንታይ ንማለት እዩ እንድሕር ኢልኩምኒ፣ ንክርስቶስ ሲ ኣይፈለጦን ኣሎ ማለት እዩ። ንክርስቶስ እንድሕር ፈሊጥካዮ ወይ ንክርስቶስ እንድሕር ፈሊጥናዮ፣ ኣብ ጽልኢ ክንነብር ኣይንኽእልን ኢና፣ ወይ ኣብ ባእሲ ክንነብር ኣይንኽእልን ኢና፣ ወይ ኣብ ሓሶት ክንነብር ኣይንኽእልን ኢና። ኣንጻር ናይ ብርሃን ኣብ ጸልማት ክንነብር ኣይንኽእልን ኢና። ምኽንያቱ ክርስቶስ የሱስ እንታይ እዩ ድብለና ዘሎ? ብርሃን እዩ። ሎሚ ጎይታ ብሓጒጉ የውጻእዮ። ኣሜን። ብሕጉግ ኣቢሉ ጎይታ ብመንፈሱስ የውጻእዮ። ምኽንያቱ እንታይ እዩ ድብለና ቃል ኣምላኽ? ጽቡቕ ዘስተምህር መንፈስካ እንታይ ገበርካዮ? ሃብካዮ። ማና ኸኣ ካብ ኣፎም ኣየጉደልካን። ናብዚ ነገር እዚ ዘምጻእና እንታይ እንተልኩምኒ፣ ናይ እግዚኣብሔር መንፈስ እዩ። ሕጂ ደቂ እስራኤል ኣይከኣልዎን። ኣብ ሕዝቅኤል 36 እንድሕር ርኢናዮ፣ መንፈሰይ እንታይ ክገብር እየ? ኣባኹም ከእትዎ እየ፣ ከፍስሰልኩም እየ፣ ከሕድሮ እየ ኣብኡ። ሽዑ ኢኹም ትኽእልዎ። ኣሜን። ሕጂ መንፈስ ኣምላኽ ተቐቢልና ኢና። ዘኽእል ጸጋ ኣለና። ሓቂ እንገልጸሉ ጸጋ ኣብ ውሽጥና ኣሎ። ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ ተቐበልና ህዝቢ ኢና። እግዚኣብሔር ብመንፈሱ እዩ እንታይ ዝገብር? ዝምለኽ። ከነምልኾ እንተኾይንና፣ ኣምልኾ ማለት ብኹሉ ወገን ስለ ዝኾነ፣ ናይ እግዚኣብሔር ዓላማ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር መደብ ወይ ድማ ናይ እግዚኣብሔር ሓሳብ መግለጺ ክንከውን እንተኾይንና፣ እንታይ እንድሕር ኢልና፣ ስቕ ኢሉ እግዚኣብሔር ዘይነኽእሎ ጾር ኣይህበናን እዩ። ኣሜን። እግዚኣብሔር እቲ ዝመርሕ መንፈስ፣ ንደቂ መዛሙርቱ ከማ ኢልዎም፣ መንፈሰይ እቲ ዝነገርኩኹም ሓቂ እቲ መንፈስ ቅዱስ እንታይ ክገብረኩም እዩ? ከዘክረኩም እዩ፣ ከፍልጠኩም እዩ። ሕጂ፣ ይሓስባ እየ ኩሉ ግዜ፣ እንታይ እዩ ኢለ ሓስባ እየ። የሱስ ክርስቶስ 3 ዓመትን ገለን ከሰልጥኖም ከሎ እንታይ እዩ ዘሰልጥኖም ነይሩ? የሱስ ክኸይድ እዩ። ድሕሪ የሱስ ከይዱ ከዓ ድሕሪኦም፣ ድሕሪ የሱስ እንታይ ኣለዎ? ፈተና ኣለዎ ኣይኮነን? ምክንያቱ ነቲ ሓላፍነት ድህቦም ዘሎ ጎይታ የሱስ ክርስቶስ ንዕኡ ከተግብሩ እዮም። ከተግብርዎ ከለዉ ከዓ ከምቲ ንየሱስ ክርስቶስ እንታይ ዝገብርዎ ዝነበሩ፣ ዝቃወምዎ ዝነበሩ ንዓቶም እውን እንታይ ክገብርዎም እዮም? ክቃወምዎም እዮም። ግን የሱስ ክርስቶስ እንታይ ኢልዎም? ኣጆኹም ኣነ ንዓለም እንታይ ገይረያ እየ? ስዒረያ እየ እሞ ንስኻትኩም ከዓ እንታይ ክትገብሩ ኢኹም? ክትስዕሩ ኢኹም ዝብል ኩሉ ግዜ መንፈስ ቅዱስ ኣብቲ ውሽጦም እንታይ ክገብሮም ኣለዎ? ከዘኻኽሮም ኣለዎ። መታን ከይፈርሑ፣ መታን ከይስንብዱ፣ መታን ከይድሃሉ። ኣሜን። ካልኣይ ከዓ የሱስ ክርስቶስ ተመሊሱ ክመጽእን ክትንስእን እዩ። ክትንስእ እዩ፣ ተመሊሱ ድማ ክመጽእ። እዚኣ ከዓ ኩሉ ግዜ መንፈስ ቅዱስ እንታይ ክገብሮም ኣለዎ? ከዘክሮም ኣለዎ። ስለዚ እዚ እንድሕር ዝክሩ ኣለዉ ኮይኖም ከዓ ነቲ ዕዮኦም መሊሶም እንታይ ክገብርሉ እዮም? ክተግብሉ እዮም። እቲ ጉዕዞ ህይወቶም መሊሶም ክተግብሉ እዮም። ንምንታይ? እታ ሸዓ ዝሓልፍ ጸበባና ምሽ ኢሉ? ሸዓ ትሓልፍ ጸበባናስ ኣዝያ ረዚን ክብሪ እንታይ ክትገብረልና እያ? ከተምጽኣልና እያ። ሕጂ መንፈስ ቅዱስ ከምዚ ሓደ ሓደ ግዜ በቃ ብልሳን ጥራሕ ጸሊና፣ ተነቃቂሕና፣ ተተናኺፍና፣ ገለመለ፣ እሱ ድዩ ዕላምኡ እግዚኣብሔር? እሱ ድዩ ዕላማ ናይ መንፈስ ቅዱስ? ኣይኮነን። ካብኡ ሕልፍ ድበለ እዩ። ካብኡ ሕልፍ ድበለ ናይ እግዚኣብሔር ምኽሪ መፈጸሚ እዩ። ናይ እግዚኣብሔር ሓሳብ መፈጸሚ እዩ። ኣጀንዳ ናይ እግዚኣብሔር እንታይ መግበሪ? መፈጸሚ እዩ። እቲ ኣካል ስላሴ ዝኾነ መንፈስ ቅዱስ። ኣሜን። ስለዚ ንህይወትና ዘጸብቓ፣ ንህይወትና ዘመልክዓ፣ ከምቲ ናይ እግዚኣብሔር ነገር ገይሩ ዝጸርባ መን እንተልኩምኒ መንፈስ ቅዱስ እዩ ዘጥዕመልና። እግዚኣብሔር ይባረኽ። ሕጂ ኩሉ ግዜ ንመንፈስ ቅዱስ እንታይ ክንገብሮ ኣለና? ከምቲ ሙሴ እንታይ ኣርእየኒ? ክብርኻ ኣርእየኒ። ድምፅኻ ክሰምዕ እደሊ ኣለኹ። ክትዛረበኒ እደሊ ኣለኹ። ክትመርሓኒ እደሊ ኣለኹ። ምሳይ ክትወፅእ እደሊ ኣለኹ። ጸሎትና ከምኡ ክኸውን ጽቡቕ እዩ። እደሊ ኣለኹ ክንብሎ ንኣምላኽ። መመሊስና፣ መመሊስና ብቐዳማይ ምስ ገለ ሰባት ንጽሊ ነርናስ እንታይ ኢሉ? ዋላ ተደኸምኩ ኣብታ ቦታ ናይ መንበርከኺተይ ኮይነ ትኽእል ኢኻ ጎይታ ይብሎ። ይጽበዮ ኢሉ። ይኽእል እዩ እግዚኣብሔር። ኣሜን። ይኽእል እዩ እግዚኣብሔር። ከበርትዓና ይኽእል እዩ። ክዛረበና ይኽእል እዩ። ክሐይለና ይኽእል እዩ። ደው ከብለና ይኽእል እዩ። ሓደ ሓደ ግዜ ዝሃበና ነገራት ኩሉ እንታይ ንገብሮ ኢና? ድርቢ ነብሎ ኢና፣ ከይተረዳእና። ግን እግዚኣብሔር ይኽእል እዩ። ትኽእል ኢኻ ንበሎ እስከ ንኣምላኽ። ትኽእል ስለ ዝኾንካ ኸ ክትኽእለኒ ኢኻ። ሕጂ ትኽእል ኢኻ ክንብሎ ከለና ዘኽእል ጸጋ ኸ ይመጽእ። ዘኽእል ሓይሊ ኸ ይመጽእ። ዘኽእል ናይ እግዚኣብሔር ህላውነት ከ ይመጽእ። ድሓር ርእይ ተበልናስ በየን ሰጊረ ንብል። ለካ እቲ ዝኽእል ይኣኽኢልና። ለካ እቲ ዝድግፍ ይደጊፍና። ለካ እቲ መሓርን ጸጋውን ዝኾነ እግዚኣብሔር እዩ። ሕጂ ኣነ ቅድሜኹምን ኣበይነይን ካልእ እዩ። ሓቀይ? ህይወትና ኣብ ቅድሚ ኣምላኽ ንሕና ንፈልጣን ብሓንሳእ ኮለናን በበይኑ እዩ። ኣነ ድኻመይ ይፈልጥ እየ። ፈልጥ እየ ድኻመይ። ድኻም ከም ዘለኒ ይፈልጥ እየ። ነቲ ድኻመይ ሒዘ ግን ናብ ጎይታ ይመጽእ ማለት እዩ። ተረዲኹምኒ? ሕጂ እቲ ውሽጣዊ ነገር እየ ዝዛረብ ዘለኹ፣ እቲ ብሓባር ንገብሮ ኣይኮንኩን ዝዛረብ ዘለኹ። እቲ ጉዕዞ ህይወትና ምስ ጎይታ ዘለና መንነትና ናብታ ትሕቲኡ ምምርካኽ እኳ ክንክእል ጸጋ ክበና። ኣሜን። ሰምዑኒ ኣለኹም ዲኹም? እግዚኣብሔር ይመስገን። ሕጂ ጸጋ ኣምላኽ እንታይ እንድሕር ኢልኩም፣ ሓደ ሓደ ግዜ ሕልል ትብል ኢኻ ከይትጽሊ። ግን ናይ እግዚኣብሔር ጸጋ፣ ናይ እግዚኣብሔር መንፈስ ክመጽእ ከሎ ግን ርኢኹሞ፣ እንቋዕ ከማን ብሓይልና ኣይኮነን። እንቋዕ እኳ ኩሉ ግዜ ብርቱዓት ኣይኮንና። ኣብቲ ድኻምና ብርቱዕ ዝኾነ ኢየሱስ ስለ ዝኾነ። ኣሜን። ሕጂ ድምካሕ ብመን ይመካሕ? ብእግዚኣብሔር ይመካሕ። እንቋዕ እኳ ብናተይ ሓይሊ፣ ብናተይ ክእለት፣ ብናተይ ዓቕሚ ዝምካሕ ኣይኮንኩ። እግዚኣብሔር እቲ ዕላምኡ፣ እቲ ሓሳቡ፣ እቲ ምኽሩ ክገብር ኣብ ናህና ክእለት ኣይኮነን ዝውከል። ኣብ ናህና ምብርታዕን ምሕያልን ኣይኮነን ዝውከል። ዝውከል ናትና ፍቓድ ምሃብ ጥራሕ እዩ። ዳዊት ንሰሎሞን ወዱ እንታይ ኢልዎስ? ኣታ ሰሎሞን ወደይ ኢልዎ። ንእግዚኣብሔር ኣቦኻስ እንታይ ግበሮ? መን ይደግመለይ? ፍራህ፣ ፍለጦ። ንእግዚኣብሔር ኣቦኻ እንታይ ግበሮ? ፍለጦ። ንእግዚኣብሔር ምፍላጥ ክንደይ ጥዑም መሲልኩም? ደቂ እስራኤል እኳ ኣብ ኩሉ ጉዕዞኦም ንኣምላኽ ምሕረተኛ ምዃኑ ስለ ዝፈለጥዎ ጥራሕ እዮም ኩሉ ነገር ድኽም ክብሉ ከለዉ እግዚኣብሔር መሓርን ጸጋውን ኣብ እግሩ ወድቁ። ኣሜን። ንሕና ደኣ እሞ ኣብ ሓድሽ ኪዳን ዝያዳ እምበረ ጽቡቕ መንፈስ ዘለና፣ ናብ ኣምላኽ ከቕርበና ዝኽእል መንፈስ፣ ምስ እግዚኣብሔር ሕብረት ክገብረልና ዝኽእል መንፈስ፣ ከምጽኣና ዝኽእል ዝዛረበና መንፈስ ዘለና እግዚኣብሔር ይመስገን። በዚ መንፈስ እዚ ኣዚና ኣዚና ክንብርትዕ እግዚኣብሔር ይመስገን። ሓቂ ምስ ብርሃን እያ ትወዳደር። ኣሜን። ጸልማት ድማ ምስ ሓሶት። ሕጂ ጸልማት ክብለና ከሎ ሱቕ ኢሉ ዝግብ ዝበለ ጸልማት ኣይኮነን። ሰይጣን ሓሳዊ እዩ። ጸልማት እንድሕር ሓሶት ኮይኑ ሰይጣን ከዓ ሓሳዊ እዩ። ክርስቶስ ድማ ብርሃን እዩ። እሱ ከዓ እቲ ሓቂ እዩ። ስለዚ ንምኽሪ ሰይጣን ኣይኮንና ንሰምዕ ማለት እዩ። እንታይ ደኣ ንምኽሪ ኣምላኽ ኢና ንሰምዕ፣ ንሓሳብ ኣምላኽ ኢና ንሰምዕ። ኣብ ህይወትና ሓደ ሓደ ግዜ ተስፋ ዝቑርጸና፣ ገለ ነገር ከም ዘይንጠቅም፣ ኣታ እግዚኣብሔር ከምኡ ኣይኮነን። የሱስ ጎይታ እዩ። ዝጠቕሙ ሰባት እዩ ገይሩና እግዚኣብሔር። ንጠቅም ሰባት ኢና። ኩነታትና ኣይኮነ፣ ናትና ነገር ኣይኮነ፣ እግዚኣብሔር ዝጠቅም ሰብ ገይሩ እዩ ኣቒሙኒ እስከ በሉ። ክጽውዓኒ ከሎ፣ ክጽውዓኒ ከሎ እግዚኣብሔር ናተይ ነገር ርእዩ ኣይኮነን። እንታይ ደኣ ብናቱ ሓይሊ፣ ብናቱ ክእለት፣ ብናቱ ጸጋ፣ ብናቱ ዓቕሚ ርእዩ ጸዊዕኒ። ከነሕፍሮ ኣለና እምበር ንሰይጣን ሓሳዊ እንዲ። ጸልማት እሱ ማለት እኮ እዩ፣ ሓሳዊ ማለት እኮ እዩ፣ ይሕስወካ። ክርስቶስ የሱስ፣ እግዚኣብሔር ብክርስቶስ የሱስ ክጥምተና ከሎ፣ ሰይጣን ከዓ ነታ ድኻምና እንዳረኣየ ብኣ እንታይ ይገብረና? ሓሳዊ እዩ፣ ኣቦ ሓሰት እዩ። ኣሜን። ዘለኣለማዊ ምኽሪ እዩ ኣባይ ደሎ እስከ በሉ። ንዘለኣለማዊ ምኽሪ እግዚኣብሔር ከፈጽም እየ ድማ ተጸዊዐ። እግዚኣብሔር ይባረኽ። ክብሪ ንኣምላኽ ይኹን።